سلام كميت خانو كبرات تحتات التي جي استريو نحجي زترالو زيناتات حزلكم مسيال لخو سنعي مكتتال بتم كاب مبل عصر تروعات وقبئه وحات نرسوم زغلولو آبالات العلوات مرحتي زتودبه نمدحان هزبن ودبن زعلم آخيبان حيلتات ستا تقرأي كابتي آب وشته وحات فتير زلو في اللي حاسبات زي شراو مرقز حزوم كغسلو ساوعيت آغريبون تي نحاد معالتي زتسالت وعلات مالي بعل عصر تنت بتات مقلس قوان بموسائيو تزازيمون قزياو ممحدار تقرأي نوع البريتان ያክሳብ መፈጸምታን ምትግባርን በቲ አብ ውስጥ ህወሓት ተፈጥሮ ዘሎ ምግም ማዕከሰናኸልን አትሪሮ ከም ዝሰርሕ ድማ ቃል አትዮም አብቱ ዋዕላ አባላት ማዕከላይ ኮሚቴን ማዕከላይ ኮሚሽን ቁጽጽርን ህወሓት ዝተሳተፉ ኮይኖም ህወሓት ንበይኑ ስልጣን ዝብሕ ዘይኮነስ ምስ ካልኦት ፖለቲካዊ ውድባት ሓቢሩ ዝሰርሕ ዴሞክራሲያዊ ውድብ ንምግባር ከም ዝቃለሱ እቶም ኣኼበኛታት ቃል አትዮም እዮም እቲ መግለጺ ቁዋም በኣብ ወንበር ህወሓት ዝካየድ ዘሎ ጉባኤን ውሳነታቱን ዘይሕጋውን ተፈጻምነት ዘይብሉን ምዃኑ ዘፍለጠ ኮይኖም ብሔራዊ ውድባት ዲያስፖራ ተጋሮ ከምኡ እውን ካልኦት ማሕበራት ምስ ግዜያዊ ምምሕዳር ተሓባቢሮም ክሰርሑ ጸዊዖም ፕሬዚደንት ግዜያዊ ምምሕዳር ትግራይን ምክትል ኣቦ ወንበር ህወሓትን ኣቶ ጌታቸው ረዳ ዝርከብዎም ኣስታት 17 ኣባላት ማእከላይ ኮሚቴን ካልኦት ላዕለዎት ካድረታት እቲ ውድብን ካብቲ ካብ ዝሓለፈ ሰሉስ ጀሚሩ ንሓሙሻይ መዓልቲ ሒዙ ዘሎ ጉባኤ ህወሓት ንርእሶም ዘግለሉ ከም ዝኾኑ ዝዝከር እዮም ማእከላይ ኮሚሽን ቁፅፅር እቲ ውድብን ቦርድ ምርጫ ኢትዮጵያን ዘይሕጋዊ ምዃኑ ዝገለጾ ምብል 14 ጉባኤ ኣስታት 1000 ዝኾኑ ተሳተፍቱ ኣጀንዳታት ቀሪፆምን ውሳነታት ኣሕሊፉን ኣኺቡ ይቕፅል ከም ዘሎ ወሃብ ቃል ኣቶ ኣማኒኤል ኣሰፋ ብ17 ነሓሰ 224 ኣብ መግለፂኡ ተዛሪቦም ኣቶ ኣማኒኤል ኣሰፋ እዚ ጉባኤ ካብ ዝተሰየመሉ እዋን ጀሚሮ ማእከላይ ኮሚቴን ኮሚሽን ቁፅፅርን ህወሓት ስራሕን ሓላፍነትን የብሎምን ዝኾነ ፖለቲካዊ ንጥፈታት ብሱም ክካይዱ ኣይክእሉን ኢሉ ነይሩ ኣብቲ ትማሊ ኣብ ኣዳራሽ ቤት ምኽሪ ትግራይ ዝተፀውዐ ኣኼባ ህወሓት ካብ ምክትል ኣቦ ወንበር ህወሓት ኣቶ ጌታቸው ረዳ መብርሂ ከም ዝተዋህበ ኣብቲ መድረኽ ዝተረኸበ ሪፖርተር ቢቢሲ ኣረጋጊጹ ስልጣን ግዜያዊ ምምሕዳር ንምሕዳግ ምንቅስቓሳት ይግበር ከም ዘሎ ቅድም ክብል ዝተሓሳስበ ኣቶ ጌታቸው ረዳ ፖለቲካዊ ኩነታት እቲ ውድብን እቲ ክልልን ናብ ንቡር ንምምላስ እዚ ዘተ ኣዝዩ እዋናውን ኣገዳስን ምዃኑ ኣብቲ መድረኽ ተዛሪ አቶ ጌታቸው ረዳ ንንበርከኽ ዝበለ ኣካል የለን ሰላም ምምራጽ ህዝብና ዝደልዮ ነገር ስለ ዝኾነ ቀዳምነት ክወሃቦ ዝግባ እዮም ኣብ ልዕሊና ኩናት ዝፅዕን እንተለውን ብኣግኡ ምድላዊ እንተዘይኮነ ምክት እናበልካ ፃውዒት ምቕራብ ልካዕ ኣይኮነን ብዝተኻእለ መጠን ሽግር ብዝርብ ንምፍታሕ ኢና ክንሰርሕ ዘለና ከም ዝበለ ድማ ተሓቢሮም ብተወሳኺ ኣቶ ጌታቸው ህወሓት ከም ሓድሽ ውድብ ክምዝገብ ዝኸኣለ ብሰንኪ 4 ኣባላት ፈጻሚቲ ክብል ዝኸሰሰ ኮይኖም እቲ ህወሓት ከም ብሓድሽ ናይ ምምዝገባ ካይዳ ኣንጻር ውሳነታትን ከምኡ እውን እምነትን ማእከላይ ኮሚቴ ከም ዝኾነ ወሲኹ ኣብሪሆም እዚ ድማ ንውዕል ፕሪቶርያ ዋና ዘስእን ሓድነት ህዝቢ ዝሽርሽርን ንተበለፅቲ ንሓደጋ ዘሳጥሕን ከም ዝኾነ ኣመልኪቶም እቲ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ብወገኖ ሕጋዊ ሰብነቱ ክምለሰሉ ጥራይ ምሕታቱ ብምዝኽኻር ካብ ቦርድ ምርጫ ዝተዋህበ ውሳነ ምንጻጉ ዝዝከር እዮም ኣቶ ጌታቸው ግን እቲ ጉባኤ ዝካየድ ዘሎ ጉጅለ ነቲ ውሳነ ተቐቢልዎ ዝሓደ ርኢ ክብል ከሲሱ ቦርድ ምርጫ ነቲ ብኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ዘካይዶ ዘሎ መበል 14 ጉባኤ ይኹን ኣብቲ መድረኽ ዝመሓላለፉ ውሳነታት አፍሉጦ ከም ዘይሄድ ምሕባሩ ዝዝከር እዩ ሓይልታት ውሃብ ህፁፅ ድጋፍ ሱዳን ኣብ ጎኒ ሰራዊት ኣልቡርሃን ኮይኖም ክዋግኡ ዝፀንሑ ወታሃደራት ተጋሩ ማሪኸ ክብል ኣብ ማሕበራዊ ሚድያ ሓቢሩ እቲ ኣንጻር ሰራዊት ሱዳን ዝዋጋእ ዘሎ ብጀነራል ሓምዳን ዳጋሎ ሕመቲ ዝምራሕ ሓይልታት ህፁፅ ድጋፍ ብመልክዕ ተንቀሳቐሲ ምስሊ ኣብ ዝዘርግሖ ሓበሬታ ኣብ ዞባ ገዳርፍ ከባቢ ኣልፋው ኣብ ዝተኻየደ ውግእ ዝተሳተፉ ወታሃደራት ትግራይ ማሪኸ ክብል ገሊጹ ዘሎም
አብት ቪዲዮ ብርክዝ ቦሉ ወታደራው ክዳን ዘለበሱ መንስያት አባይታ ኮፊሎም ዝራአዩ ኾይኖም ቡዛሓት ካብ አቶም ተጋሩ ኾኑ ዝኹሉሉ መልክዕ እኳን ተለዎም ውሑዳት ዘይኮኑ ግና ካብ ካሎት ሕብረተሰባት ዝመፁ ዝመስሉ ኣለውዎም። ኣብ ዝሓለፈ ቀረባ እዋን ሓይልታት ውሃብ ህፁፅ ድጋፍ ሰራዊት ውሓት ኣብ ጎኒ ሰራዊት ሱዳን ኮይኖም ይዋግኑ ኣለው ክብል ምክሳሱ ዝዝከር ኮይኖም ድሕሩ ኣብ ዝዘርግሖ ተንቀሳቀሲ ምስሊ ድማ ኣብ ኩናት ማሪኸዮም ክብል ንሊብያ ክኸዱ ዝሓዞም ኤርትራውያን ስደተኛታት ኣብ ማሕበራዊ ሚድያታት ዘርጊሕዎም ነይሮም። እዚ ሕጂ ብሓይልታት ሕመቲ ምሩኻት ወታደራት ተጋሩ ተባሂሉ ኣብ ማሕበራዊ ሚድያ ተዘርጊሑ ዘሎ ቪድዮ እውን ከምቲ ናይ ቅድሚ ሕጂ ሓቅነቱ ዘይተረጋገፀ ክኸውን ስለ ዝኽእል ዝያዳ ምርግጋፅ ዝሓትት ጉዳይ እዩ። ዩክሬን ናብ ሩስያዊት ዞባ ክሩስክ ገጻ ኣብት ግስግሰሉ ዘላ እዋን ኣብ ውሽጢ ሓደ ሰሙን ካልኣይ ኣገዳሲ ቢንቶ ከም ዘዕነወት ኣፍሊጣ። ሰራዊት ዩክሬን ትማል ሰንበት ካብ ሰማይ ዝተሰኣለ ተንቀሳቀሲ ምስሊ ብምስና እዩ እቲ ቢንቶ እናዓነወን ከሎ ኣርእዩ። እቲ ቢንቶ ብልዕሊ ፈለግ ሰይም ዝሓልፍ ኮይኑ ኣዝዩ ስትራቴጂያዊ ምዃኑ እዩ ዝንገር። ድሕሪ ሰዓታት ምፍራስ እቲ ቢንቶ ፕረዚደንት ዩክሬን ቮሎዲሚር ዘለንስኪ ሰራዊቱ ናብ ዞባ ክሩስክ ዘምርሓሉ ዘሎ ቀንዲ ምኽንያት ነቲ ካብ ሩስያ ክመጽእ ዝኽእል መጥቃዕቲ ኣብ ውሽጢ መሬት ሩስያ ኮንካ ንምምካኑ ዝዓለመ ከም ዝኾነ ገሊጾም። ኣብ መንጎ ዩክሬንን ሩስያን ኣብ ለካቲት 2022 ኩናት ካብ ዝውላዕ ዩክሬን ናብ መሬት ሩስያ ኣትያ መጥቃዕቲ ክትፍጽም እዚ ናይ ፈለማ ኮይኖም ነዚ ጸረ መጥቃዕቲ ካብቲ ጅምሮ ክልተ ሰሙና ኣቁፂራላ። ኮማንደር ሓይለ ኣየር ዩክሬን ሌተናል ጀነራል ሚኮላ ኦሎስቹክ ስለሰኒዮ ኣብ ማሕበራዊ ሚድያ ኣብ ዝዘርግሖ ጽሑፍ ሕጂ ኸኣ ሓንቲ ቢንቶ ኣጉዲልና ዝብል እዩ። እቲ ጀነራል ኣስዒቡ ሓይለ ኣየር ዩክሬን ሎጂስቲካዊ ቅረባ ጸላእ ንምድኻም ኣብ ዘነጸሮ ዕላማ ብጉቡእ የጥቅዕ ኣሎ፣ እዚ ኸኣ ካብ ጸላእይ ክመጸና ንዝኽእል ምትንኹያት ዝንኪ ኢሉ። ኣብ መጀመርታ ዝሓለፈ ሰሙን እውን ሓይለ ኣየር ዩክሬን ኣብ ጥቓ ከተማ ጉሎቾኮቮ ዝርከብ ኣዝዩ ዓብዪ ቢንቶ ብደብዳብ ከም ዘዕነዎ ይዝከር። እዚ ብልዕሊ ፈለግ ሰይም ዝሓልፍ ስትራቴጂያዊ ቢንቶ ሓደ ካብ ቀንዲ ሰራዊት ሩስያ ዝመሓላለፈሉ ዝነበሩ መስመር እዩ። ዘለንስኪ ብቐዳም ኣብ ዝሃቦ ሓበሬታ ሰራዊቱ ኣብ ዞባ ክሮስክ ኣዝዮም ኣገደስቲ ቦታታት ይቆጻጸር ከም ዘሎ ምሕባሩ ይዝከር። እንተኾነ ብዙሓት ወታደራዊ ተንተንቲ ኣብ ዝህብዎ ዘለዎ ሓበሬታ መሬት ሩስያ ኣትዩ ዘሎ ሰራዊት ዩክሬን ንድሕሪት ክምለስ ይኹን ንቕድሚት ክቕጽል ኣብ ዘይክእለሉ ደረጃ ክወድቕ ከም ዝኽእል ይእምቱም።